سلام زخبركم تخاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال قبلكم نغستي 110 كفال لوكاس سيكوريتي حيزونا مدرخ قربه اما جمرعتهم سيكوريتي باقباب كابت مدرخ نخل نريتشارد عززو انتخونا اي سمعومن سيحبهم كالي وفتنو اي سلطومن بزعباتهم نتا ادراش زملو غازت انياتات كي تقدسو قس بقس كم سحب نام تهررام اتو ريتشارد جن ويكنق سلازي لوكاس بتوصيت سلازي عاقبه بزح زبلو زحجزوهم سيكوريتي تصوعه شارلوت مايكروفون عتعتا سيكوريتي نريتشارد ناقطقطو قالم حتت كم استوده حبرت اتم ابت ادراش زنبرو بشعلوت نتفصامت عني دمنا رايو حنت نوح سب بافيت ادراش تقلقلت اتا اب لندن على تبحال زنبرت امايا ጋዜጠኛታት ናብቲ መእቶም ውስጥ ጦመቱ በቀጥታ ናአማ ለለይዋ አማ ሚለር ሪኮነትንያት እዚያ ዳ አማ ሪኮነትንያ ማዕስዳ ካብሎ እንደተመልሳ አማ በአካል ካብ ተሐወሰቶ እቲ ሐቀኛ መሬት ሄጂ ጀሚሩ ካሜራታቶም ሃንደበት ከም ዝተቆጣዓ ኣብ ነፍስ ወከፍ ካሌት ማሕና በላ ብዝሕናይ ስእሊ ድምጺ ኣስማዓ ጉዳይ ኣብ ዓንቀር ምስ በጽሕቲ ሃንደበት ህሩግ ኢላቶም ዋላ ዳ ኣብ ገጻት ኢንተርኔት ኮነ ሜድያታት ብዙሕ ትርአ ሞዴል ኣይትኹን ኣብ ትረኣየሎም ኣጋጣሚታት ግን ዳርጋ ዓውደ ኪናት እዩ ዝኽፈት ቻርሎት እታ ዝተጸንበረቶም ሰብ መን ምዃና ምስ ኣረጋገጸት ነገራት ካብ ቁጽጽሮም ወጻእ ከይኮኑ ኣብ መዕለቢኦም ንኽተብጽሖም ንሉካስ ምልክት ገበረትሉ ሴኩሪቲ ትእዛዝ ዓሞም ንምጽፋፍ አንፈቶም ናብ አማ ገበሩ እንተኾነ ካብቲ ጽሚት ኩሎም ወጻእ ናይ ገዛ ርእሳ ቦዲጋርድ ሒዛ መጻቶም ስለዚ ሴኩሪቲ ናብ መድረኽና ደየበት ካብ ኣፍጢጦም ምጥማት ክገብሮ ዝኽእሉ ኣይነበሮምን እምበርከስ እቶም ቦዲጋርድ ናይ አማ ልዕሊ ዓቕሞም እዮም ቅድሚ ሰሙናት ዝምድነአን የውህብካ ዘብል እዩ ዝመስል ነይሩ ብዝያዳ አማን ቻርሎት ምስ ወደሰታ እንተኾነ ብዘገርም ቅልጣፈ ዝምድነአን መጺጹ ዘይኮነ ናብ ቀንዲ ጸላእቲ ተቐይሩ ስለምንታይ ናይ ሎንዶን ስራሕኪ ከጻፈፍክ ተመሊስኪ ቻርሎት ከም ንበደል ዝፈጸመ ቆልዓት ዛረብ ዘላ ብንዕቐት ተዛረበት እንታይ ትብል ጓለይ እሞ ትደልዮስ የለን እንተ ዘይምለስ ነይረ ብዘይወዓልኩም ነገራት እናጸለምኪ ንክብረይን ሞያይን ኣብ ትሕቲ መሬት ክትስፍርየ ነይሩ ሓሳብኪ አማ ናብ ቻርሎት ቀሪባ ዳብስቲ ኣውጽኣ ደኒና ጠመተታ ዝበዝሕ ግዜ ኣብ ቅድሚ ደቂ ኣንስትዮ ደው ክትብል ከላ ብቁመት ጸብለልያ ትብለን ቻርሎት ውን ሓንቲ ካብተን ብዙሓት እያ ቻርሎት ብናይ ጽልጥ ኣማምታ ንኣማ ጠመተታ እቲ ኣብ መንጎን ዝጀመረ ጸወታ ካብ ኢዳ ወጻእና ኾና እዩ ዝኸይድ ዘሎ ንኣማ ክትኣቱ ምስ ረኣየታ ንኽጨቓጨቓዩ ነይሩ ትጽቢታ እንተኾነ አማ ዕድል ይሃበታን እቱ ምስ በለት ነቶም ንሪቻርድ ዝሃርምዎ ዝነበሩ ሴኩሪቲ ብመገዲ ቦዲጋርዳ ደው ከም ዘብልዎ ገይራቶም አማ ንመድረኽ ኣብ ትሕቲ ቁጽጽራ ምስ እተወቶ ናብ ሪቻርድ እናጠመተት ተዛረበት እቲ ክትብሎ ዝደለኻ ኮነ ክትገብሮ ዝደለኻ ብሙሉእ ናጽነት በሎን ግበሮም እንታይ ኺ ቻርሎት ንኣማ ድንግርግር ኢልዋ ብጥርጣረ ጠመተታ እንታይ ክገብር ዳ ንመሓዛይ ንክከላኸለሉ እዩ ዘለኹ ኣማ ሓቂ ተዛረበትን ቀጸለትን ሪቻርድ እቲ ኣብ ውሽጥኻ ቀቢርካዮ ዘለኻ ቃንዛን ስቃይን ኣውጻዮ ሽዑ ክፎኽሰካይ ናጽነትካ ክትውጂኻ
ሪቻርድ ነታ ከምቲ ክመውፅእ ዘይትስእን ኣብ ቅድሚኡ ዝነበረት ሰበይቲ ጠመታ። ኣጋጣሚ ናይ ብሩክሊን ሲቲ ሰንተር ሓደ ካብ ዘይርስዖም ኣጋጣሚታት እዮም። ኣማ ሰብ እንታይ ክብለኒ እዩ ወይ ሞያይ ብኸመይ ክትጽለዩ ከይበለት እያ ንሼሮል ሜይን ማናጀራን ምእንቲ ሊዛ ክትብል ጸፊዓቶም። ሕጂ ኸኣ ካብ ሎንዶን ዝኣክል ተመሊሳ ንድሕንነቱ መንደቕ ኮይና ንኽትከላኸለሉ ኣብ ቅድሚኡ ደው ኢላ ኣላ። ነዚ ብውሽጡ ምስ ዘከሮ ጸዓት ርእሰ ተኣማንነቱ 100 በጽሐን ንኽዛረብ ቀኒዑ ናብቶም ጋዜጠኛታት ጠመተን። ሪቻርድ ቅድሚ ዘረባ ምጅማሩ ነታ ኦሪጂናል ሪከርድ ካብ ሞባይሉ ኣስምዖም። እዚ ክትሰምዖ ጸናሕኩም ኦሪጂናል እዩ። ንኽተረጋግጽዎ ምስ ትደልዩ ናብ ዝደለኹሞ ክሰዶን ብኤሌክትሮኒካዊ መሳርሒ ክትረጋግጹ ትኽእሉን ኢኹም። ኣቐዲመ ቻርሎት ቀናያ ኢለኩም ነይረ። ስለምንታይ ከምኡ ኢለ ምናልባት ነፍሲ ወከፍኩም ነናትኩም ግምት ክህልወኩም ይኽእል እዩ። ኣማ ምስ ኤች ወርልድ ፈሪማ ነዊሕ ከይገበረት ምስ ብራድ ራይሊ ሓቢሮም መዋዓውዒ ንኽሰርሑ መደብ ተታሒዝላ ነይሩ። ድሮ ምሸቲ መደብ ቻርሎት ብዘይ ፍቓድ ኣማ ምስ ብራድ ራይሊ ንኽድረር መደብ ሒዛትላን ኣዘዘታን። ኣማ ንሓሳብ ቻርሎት ኣይተቐበለቶን። ድሕሪዚ ኣብ ልዕሊ ኣማ ጸለመ ተኻይዱ። ቻርሎት ነዚ ኣመኽንያ ኩሉ እቲ ንኣማ ተባሂሉ ዝነበረ ስራሕ ኣሕዲጋ ንሼሮልን ሄላርን ሂባተን። እንተኾነ ቻርሎት ሓሳብ ልባ ይሰመረላን። እቲ ናይ ኤልኤም ናይ ንግዳዊ መዋዕውዒ ስራሕ ንብቕዓት ኣማ ኣጉሊሑ ንተንኮል ቻርሎት ስዒርዎ። ቻርሎት በዚ ፈተነ ኣይተዓግተትን። ኣማ ምስቶክ ማስተር ቆጸራ ናይ ቃለ ምሕተት ምስ ሓዘት ንኣቦ ሓጎ ሊዛ ማለት ንተሓጋጋዚት ኣማ ከምጅሆ ጨውያቶም። እቲ ምኽንያት ኣማ ምስቶክ ማስተር ቃለ ምሕተት ንኸይትገብር እዩ። ከም ንፈልጦ ኣማ ኣይሓመቐትን። ነቲ ቃለ ምሕተት ኣመኽንያ ንኣቦ ሓጎ ሊዛ ቻርሎት ንኽትመልሶም ብዘይ ቀጥታዊ መልእኽቲ ኣመሓላሊፋን መሊሳቶምን። ኣብ መወዳእታ ኣብ ናይ ጄኬ ጸለመ በፂሕና ኣለና። ካብ ኣካየድቲ ስራሕ ከም ናይ ኤች ወርልድ ኣገራሚት ኣካየዲ ስራሕ ርኤን ሰሚዐን ኣይፈልጥን። ንሞዴላታ ንምጽላም ሰለይቲ ተስዕብ ሰብ ያኮ። ሪቻርድ ርእሱ እናነቕነቐን ካልእታት ምዝራብ ኣቋረጾ። ዋላ ደኣ ቻርሎት ንኣማ ባዕላ ተፈርማ እዚ ክብለኩም ጸናሕኹ ጸለመታት እያ ኣብ ልዕሊኣ ፈጺማቶ። ከም ማናጀር ኣማ ነዚ ኩሉ ፍጻሜ ከም ቀዳማይ ኣካልየ ብቐጥታ ተኸታቲለዮ። ነዚ ዝሰምዑ ጋዜጠኛታት ጠይሞም ጸኒሖም ዝብላዕ ከም ዝረኣዩ ሃተምቶም ክብሉ ጀመሩ። ኣብ ውሽጢ ኤች ወርልድ ከምዚ ዓይነት ስግንጢር ዝኾነ ስራሕ ኣሎ ኢሎም ገሚቶም ኣይፈልጡን እዮም። ቻርሎት እቲ ካብ ቁፅፅራ ወጻኢ ዝኸይድ ዝነበረ ፍጻሜ ኣስጊእዋ ንድሕሪት ሰጎመት። ንነገራት ናብ ረብሓኣ ክትመልሶም ዘለዎም ተኽእሎታት ዳርጋ ዘይሕሰብ እዩ። ሪቻርድ ንምስክርነቱ ዝኾኑ መርትዖታት ብዙሕ ከይሃለዎ ኣይክተርፉን እዮም። ካብ ሪቻርድ ወጻኢ ካልኦት ባዕሎም ክምርምርዎ እንተደልዮም እውን ደው ከብሎም ዝኽእል ዓቕሚ የብላን። እዚ ኩሉ ምስጢር ብመገዲ ሪቻርድ ክወፅእ ትፅቢት ዝበሃል ኣይነበረንን። ቻርሎት ብውሽጣ ኣዕጎምጎመት። ኣንጻር ሕርቃና እናተቓለሰት ናብ ሪቻርድ እናጠመተት ተዛረበት። ሪቻርድ ኣብዚ ኢንዳስትሪ ናይ ምስራሕ ድላይ የብልካ እንዲ? ብዛዕባ ህይወትካ ኸ ኣይትግደስን ዲኻ? ብዛዕባ እዚ ኢንዳስትሪ ክግደስ ኢልኪ ትጽበይ ኣለኺ? ተጸዊጉ መለሰላ። ካብታ ንኣማ ብጸለመ ክተዋርድላ ዝጀመርክን ጠንቂ ሞት ኣርኒ ንስኸ ምዃንኪ ዘረጋገጽኩላን ምስ ነብሰይ ቃልኣቴ። ብናይ ንዕቐት ኣተንፈሰ። ኣይትሓፍርን ዲኸ? ብዛዕባ እዚ ኢንዳስትሪ ኣይትግደስን ዲኻ ኢልኪ ተሓትኒ? ህወይ ይስኸስ። ካብቶም ቀይሖም ዝነበሩ ኣዒንቲ ቻርሎት መረርቲ ንብዓት ኮረር ኢሎም እናወፁ ንሪቻርድ ኣፍጢጣ ጠመተቶ። ጋዜጠኛታት ድሕሪ ንዘረባ ሪቻርድ ምስምዖም ቁጡዕ ርእይቶ ከስምዑ ጀመሩ።
انت رأز كله ريتشارد زبولو حق كوينو شارلوت تكون ايش ورلد حادقنياتات وحسنات زيبلهم يوم مالتيو حتى تاي زبولويو مويتويتن مقتلتن دي سمعي امنا انترتينمنت اندستري كم كال اي درجه زتقصو تكال معركندو غعزي سراح كهلوم ايتصبخوم حجي ግን معركنده اب العليم غيغار ديت كم زنبرهني برهيلي كغرمكم حقي حيش بالعلي ناي ارن فصامي بزح فلط ينبرنن انت بالعلي ناي اما ግን وحد زيكون حميتاتا سمع له ورتات كم زحبرو ولا دات كالا ننوح زبل غزي بتدغاغام صاطي يغبرلا كم كالوت بقليل ايدا كتب ايكالتن شارلوت نقول تكاب اف غازيطنياتا زوص زنبره ناي وردت رئيتوتات سمعتن بقطع تزاربتن እዚ ትብሉ ዘለኹም ኩሉ ሓሰትዩ ሪቻርድ ብዘይ ዝኾነ መርትዖ ዝርቡን ዘይ ዝርቡን ኢኻ ትዛረብ ፀኒሕኻ እንተ ኣብ ዘይ መርትዖ ትዛረብ ኣለኻ ዋጋ ከክፍለካ እዩ ኣብዮቶታ ቀጸለቶ እዚ ኩሉ ትገብሩ ዘለኻ ንዓይኒ ምዕናው ብኣኻን ብኣማን ዝተኣልመቶም ኮል እዩ ቻርሎት ኮኔላ ርእስ ጋዜጠኛታት ንኽጠውዮ ዝመስላ ተዛረበት እንተኾነ ስምዒታ ይኹን ኣዘራርባ ምስ ናይ ሪቻርድ ክናጻጽር ከሎ ናይ ኣምሰሉነት ኣይሰኣኖን እዩ ደጊማን ኣማን ሪቻርድን ኣጸሊማ ግዳይ ክትገብሮም ትፍትን ከም ዘላ ዳርጋ ርዱእ ነይሩ ቻርሎት ናይ በሓቂ መርትዖ ከርኢ ፍቃደኛ ኢኺ ሪቻርድ ብድሕሪቶም ቦዲጋርድ ኮይኑ ብናይ ንዕቐትን ሓዘንን ስምዒትና ጠመታ ሓተታ ንሕቱ ሰምዐ ቻርሎት ቃላት ኣብ ጎረርኣ ከም ዝተሓንቋ ልኽት በለት እንተ ደኣ ኣቕርብ ኢለዮ እምኒ ከይተረፈ ኣብ ኢንተርነት ቀሪቡ ከዋርደኒ ድሕሪኡ መምለሲ ዝበሃል ኣይክህልወንን እዩ ቻርሎት ብውሽጣ ሓሰበት ንስቕታኣ ዝረኣየ ሪቻርድ ተዛረበ ትፈልጡ ዶ ምስ ናይ ኣርኒ ሞት ዝኾነ ምትሓዝ ክህልወኪ ማዕረኽ እንደይ ተስፋ ገይረ ነይረ ድሓን ካብ ኮነ ነቲ ጋጣሚ ሰብያ ሕማቕ ዒላ ስሒታ ኢለ ከመይኽነልኪ ኣይሓገዝክንን ከም ወልፊ ኣብ ልዕሊ ኣማ እውን ኮነ ኢልኪ ክተታሒዝክዮ ስለዚ ከመይ ኢለ እሞ እዚ እናረኣኹ ትም ክብል ተጸቢኽኒ ሕልሚ ኣማ እኮ ዓለም ለኻዊት ሞዴል ንምዃን ጥራሕ እዩ ኣንጻርኪ ተዓጢቓ ይትፈልጥን እያ ንስኸ ግን በንጻሩ ኢኺ ንዓኣ ኮነ ንኣብ ከባቢኣ ዝርከቡ ሰባት መታን ንኽትጎድዮም ኩሉ ትኽእሉ ኢኺ ጌርኪ ንዓይ እውን ምስኦም ግዳይ ኢኺ ጌርክኒ ስለዚ ኣብ ቅድሚ ኩሉ ምስ ኤች ወርልድ ዝጸንሓኒ ናይ ስራሕ ከይዲ የቋርጾ ከም ዘለኹ ብወግዒ ክሕብረኪ ደሊ ሪቻርድ ስርሖ ቋርጾ ምዃኑ ሰምዑ ጋዜጠኛታት ንሓድሕዶም ሕሹኽሹኽ ተባሃሉ ሪቻርድ ስርሖ ቋርጾ እዩ ሓደ ጋዜጠኛ ንቃር ሪቻርድ ደገሞ ዋ ካብ ከምዚኣ ዝበለት ትካል ግድን ይቀልጢፍ ክጋላገል ዘሎ እምበር ክንየዚ እንተተጸቢዕ ዕርበቱ ባዕሉ ኣውጅሎ ማለት እዩ እኩይ ሪቻርድ ስርሑ እንተቋሪጹ ኣማ ኸድኣ እንተ ክትገብር እያ ሓንቲ ጋዜጠኛ ሓተተት ዋ ኣማ ዳ ናብቶ ብሎ የብላን ውዕላ ክሳብ ዝውዳእ ምስ ኤች ወርልድ ክትጸኒሓ ካልእ ጋዜጠኛ ንሓታቲት መለሰላ ሪቻርድ ንኤች ወርልድ ክገድፎም ብምውሳኑ ክኽሰስ ኣይክእልን እዩ ምኽንያቱ ብዙሕ ምስጢር ናይ ኤች ወርልድ ሪቁፅር ኣቢሉ ኣቃሊዕ እዩ ስለዚ ቃላቱ ሓቅነት ይሃልዎም ኣይሃልዎም ብዘይገድስ ኤች ወርልድ እዚ ዘይበሃል ክሳራይ ክወርዶም ዳርጋ ኩሉ እቲ ዘውፅኦ ቃላት ንኤች ወርልድ ኣነዋሪ እዩ ንዘይተወሰነ ግዜ ከም ውቃጦ ኣብ ምስሎም ክነብር እዩ ስለዚ ክብደት እዚ ጉዳይ ክሳብ ክንዚ ካብ ኮነ ሪቻርድ ምስ ኤች ወርልድ ስርሑ ክቕጽል ኢልካ ምጽባይ ዘይሕሰብ እዩ ሪቻርድ ካብ ኤች ወርልድ ወፂኻ ኣብ ካልእ ኢንተርቴንመንት ስራሕ ክትረክብ ኢልካ ትሓስብ ኣለኻ ዲኻ ቻርሎት ሓተቶቶን ሕርቃን ዝተሓወሶ ዘረባ ቀጸለቶን ምስጢር ናይ ካምፓኒ ንቓልዕ ኣውፂኻ ኣብ ሓደጋ ዘእትኻና ሰብ ኢኻ እዚ ጠባሒዝካ ከመይ ኢልካ ኢኻ ኣብዚ ኢንዳስትሪ ክትሰርሕ ትኽእል ንዓኻ ክተስርሐካ ትደሊ ካምፓኒ የላን ፍጹም ስራሕ ክትርክብን ኢኻ ናይ መወዳእታ ቃላታ ናብቲ ብድሕሪ ቦዲጋርድ ዝነበረ ሪቻርድ እናጠመተት ቁጣዕ ኣሰንያ ኣውፅኦቶ እንታይ እሞ ሪቻርድ ብቁጣዕ ቻርሎት ኣይተጸልወን ቅድሚ ሕጂ ብኣስተማቒርዎ ዘይፈልጥ ርግኣት ብውሽጡ ተዛረበ
كل تزنبرة قانزاين تعساين داقيم كم حلف حليفيو ريتشارد نحطو شارلوت كمسيلو ملسو كابتا مس اتشورلد كبات خلاز وصن كل ساعات كم ماناجر ناي موديل كوينكا ناي مسرح المي اواديقي بنصورون هدوءن قانا ناب شارلوت እናጠመተ ቀጸለ شارلوت ሙሉእ ህይወትክን ሰባት ኣብ ትሕቲ ቁጥጥርክን ምእታው ይኺ ኣብ ቃልሲ ሕሊፍኪዮ ኣብ መወዳእትኡ ግን እንትርፊ ክሳራ ዝረኸብ ኩሉ መኽሰብ የብልክን እኳ ደኣ ነዛ ነብስኺ ክሳብ ምቁፅጻር ትስእንያ ኮይንኪ ኣብታ ኣብ ቅድሚ ብዙሓት ስራሕ ከም ዘቋረጾ ዝኣወጀላ ደቂቕ ከምዚ ዳግማይ ዝተወልደ ኮይኑ ተሰሚዕዎ ንመወዳእታ ግዜ ናብ ጋዜጠኛታት ድሕረ ምጥማቱ ናብ ኣማ ጠመተ بعيني أما تا بلستي هوانيا كل جزيان حلافنتا مستواصوتيا نتصبرا نايزي اندستري ادانا غيروان ولقاوي هوتا اب حدغات يا توي تفلطنيا كمزي نو موديل تباهلاس تولدت كويني سمع اتزعابي حلما نت تفقرو ميا بحاجزنا اتوردد بزلا على درجه نخصوعي نيرو انتخونا جن زي كم تمنيتا بسنك شارلوت از زي بحال بدعي بصحوا بزعبا شارلوت كان مزراب زي مزراب يحشني قدم زربو مقصالو بناي تسفا مقراء سمعت رأسو نغنغ حانت كبلوكم زدالي بيش ورلد بزعبا أما استتصحفة فتسيمكم هاي تأمنوه مخنياتو أب كوننت ايش ورلد كاب نعماز حقزوا زقودوا بزح ريتشارد أمونغو زربون حد سيرغزي أتنفيسو ناب أما ناتأمته مدبا انتاي مخانو حتتا حتسير سحاق الناس سحاقت ملستلو كم مجمريو نعون محقازن بركالي مدب اين بران قلطيف كابا قدايات كعصولنا دحري موداخا نلوندن نخملاسيات صبزلخو ጋዜጠኛታት ድሕርን መልሳ መስሙዖም ሰሓቁ ዝሑል ሰሓቃን መልሳን ስምዒታን ኣብ ገመተ እትዮም ሽግር ትፈቱ ዓይነት ሰብ ዘይምዃና ኣስተውዕሉላ እቲ ኣብ ልዕሊ ኣዝያዳ ኣድናቆ ዝሕደረሎም ኣታሕዛ ጉዳይ እዩ ምስ ቻርሎስ ዘለዎን ርክብ ኩሉ ዝፈልጦ እዩ እንተኾነ ኣማን ናይ ሕጂ ኩነታት ቻርሎት መዝሚዛ ናብ ረብሓ ኣክተውዕሎ ኣይፈተነትን ካልኦት እንተዝኾኑ ከምቲ ዝኣረገ አንበሳ መጻወቲ ወኻሩ ዝበሃልም ገበርዎ ነይሮም ንቆራረጽዋ ምሳር መብዝሑ ነይሮም ኣማ ግን ጉዳይ ኣብ ድሕሪ ተቐሚጣ ዘምጻያ ገይራ ኣብ ልዕሊ መሓዝኣ እምነት ያርያ ሪቻርድ ስራሕኻ ተቋርጾ ይነፍቅደልካን ኢና እንተ ዘይኮይኑ ንውዕልካ ብገዛ ፍቃድካ ተፍርሶ ከም ዘለኻ ፍለጥ ቻርሎት ጣልቃ ኣትያ ተዛረበትን ቀጸለትን እንተ ደኣ ኣብዛ ሰዓት እዚኣ ንውዕልካ ፍሪስካዮ መፍረሱ ውዕልካ 3 ዕጽፊ ምዃኑ ዘክሮ ቀዳማይ እምነታ ብናይ ሎሚ ተግባሩ ኣብዚ ኢንዳስትሪ ዘለዎ ስም ክብከልን ስራሕ ክረክብ ኣይክእልን እዩ እዚ ማለት ማናጀር ናይ ምዃን ዕድሉ ጠቕሊሉ ይኸብቅዕ እንተኾነ እዚ ግን ጠቕሊሉ ንህይወቱ ክዕንዎ እኹል ምኽንያት ኣይኮነን ሪቻርድ ንሕቶ ኣኽምልሰላ ዕድል ኣይረኸበን ሃንደበት 4 ባድላ ዝገበሩ ቦዲጋርድ ተማራሪሖም ናብ ኣዳራሽ ናይ ኤች ወርልድ ኣተው ኣይጸንሐን ደድሕሪኦም ዝኣተው ኣብ ማእኸላይ ዕድመ ዝርከብ ሰብኣይ ናብ ቻርሎት ቀረበ ሚስ ጋርሺያ በዚ ናይ ሎሚ ኣጋጣሚ ብልበየ ዘመስግነኪ ሪቻርድ ኮሎንስ ሓደ ካብ ዝበለጹ ተምሃሮ እዩ ኣብ ካሊፎርኒያ ኣብ ትሕተይ ንኽሰርሕ ብዙሕ ግዜ ሓቲቶ ዳይሬክተር ኮንካ ኣብ ፊልም ኣብ ምዕያይ ዘለዎ ዓቕሚ ብጣዕሚ ዘሐጉሰካ ስለዚ ካፕተን ዘለዋና ፊልምታት ዳይሬክተር ኮይኑ ንኽሰርሕ ዕድል ክህቦየ ኣብ ሆሊውድ ዓቢ መጻኢ ከም ዝህልዎ ርግጸኛ ኢኻ እቲ ሰብኣይ ብንዕቓት ናብ ቻርሎት እናጠመተ ቀጸለ ብዛዕባ ኤች ወርልድኩም እንተኮይኑ ኣይግድሰንን እዩ ከም ድሌትኩም ጌርኩም ተዛናጉዕላ እምበር ናይ ሪቻርድ መደብዚ ነይሩ ኣማ በቲ ውፅኢት ብውሽጣ ኣተንፈሰት ኣታ መን ዝርኢ ዘለኹ ኣለለኹም ሞዶ ሓደ ካብቶም ጋዜጠኛታት ነቲ ሰብኣይ ኣለለዮን ተገሪሙ ተዛረበን ሓደ ካብቶም ዓበይቲ ዳይሬክተራት ናይ ፊልም ዊልያም ሮዚኮ ሪቻርድ ኣብዘይካ ኣብ ማናጀር ኣብ ካልእ መን ሞያ ኣሎ ወይሉ ገሚቱ ነይሩ ኸይከውን
ካልእ ጋዜጠኛ ዓይና ኣፍጢጣ ተዛረበት። ሓደ ካብቶም ጋዜጠኛታት ናብ ካሜርኡ እናጠመተ ርእይትኡ ሃበ። ሎማዓንቲ ኤች ወርልድ ዘሕፍር ስዕረቶም ተሳዒሮም ምክንያቱ ሪቻርድ ድሕሪ ስራሕ መቆራጹ ስራሕ ኣልቦ ኮይኑ ኣብ ጽርግያ ግዳም ሓደር ኮይኑ ንኽርእይዎ እዩ ነይሩ ትጽቢቶም። እቲ ዝገርም ግን ዘይ ከም ትጽቢቶም ጌና ሙሉእ ብምሉእ ብኽታሙ ውዕሉ ከየፍረሰዩ ብሓደ ህቡብ ዳይሬክተር ናይ ፊልም ተደላዩ ኮይኑ ጸኒሑ። በዚ ኣገባብ ቻርሎት እና ሰምዕትን እና ራእየትን ሪቻርድ ካብ ኢዳ ትሕደግ ኣላ። ከመይ ዝበልዎ ዕጽፍ ዝርግሕ ኣጋጣሚ ደቀይ ንኣማ እውን ከም ናይ ሪቻርድ ዕድል ንምነየላ ኣሕዋት። ክቡራት ተኸታተልቲ መደብና ሳብስክራይብ፣ ላይክ፣ ሼር፣ ኮሜንት ብምግባር ከተተባብዑና ከዘክረኩም ፈቱ። ክቡራት ተኸታተልቲ ስለምክታልኩም ኣዝየ እንዳመስገንኩ ኣብ ዝቕፅል ክፋል ይረኽበና። ሰላም ወሰናይ